አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ። በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላኽ ምስ ኩላትኩም ይኹን። ስድራ እግዚአብሔር አምላኽ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዘጽናሕናን ዝዓቀበናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረርት ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ አምላኽ ወላዲተ ቃል ዝኾነት ቅድስቲ ድንግል ማርያም ኣደይ ክብርን ምስጋናን ውዳሴን ይብጽሓያ። ከምኡውን ኩሎም ቅዱሳና እግዚአብሔር አምላኽና ብዘኽብሮም መጠን ከከም መዓርጎም ክብርን ምስጋናን ንዘለዓለም ንዖም ይኹን ኣሜን። 9 መጋቢት ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም እዩ ዝነብር ኣሜን። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ኣሜን። ቅዱስ ኩቱን 9 መጋቢት በዛ መዓልቲ እዚኣ ቅዱስን መስተጋድልን ዝኾነ ኣባ ኩቱን ዓረፈ። እዚ ቅዱስ ኣቦ ኣብ ሃገረ ሶርያ በንስጣኒዮስ ኣብ ዝተባሃለት ቦታ ዝነበረ እዩ። ስም ኣቦኡ ንስጣር ስም ኣዲኡ ድማ ቴዎድራ ይበሃሉ። ኣቦታቱ ንኸዋኽብቲ ዘምልኹ እዮም ዝነበሩ። ምስ ዓበዩ ወለዱ ድማ ከመርዕዎ ደለዩ እሞ ንሱ ግን ኣይደለየን ነበረ። ስለ ስጋ ድኻም ወይ ስለ ጽድቂ እንተኾይነስ ንፍትወተ ስጋ ስለ ዝጸልአ እዩ፣ እንተዘይኮነስ ንፍትወተ ስጋ ስለ ዝጸልአ እዩ። ብድንግልናኦም እናሃለዉ ክልቲኦም ብሓባር ይነብሩ ነበሩ። ኩሉ ግዜ ድማ ጸሎትን ልመናን የዘውትር ነበሩ። ከምዚ ድማ ይብል፣ ኦ ኣምላኽ ናብ ፍልጠትካ ንዓኻ ናብ ምፍላጥ ምርሓኒ። ንቆርኔሌዎስ ከም ዝተገልጸሉ መልአኽ እግዚአብሔር ተገሊጹ ድማ ክብርን ምስጋናን ንዑ ይኹን እሞ ናይ ሃይማኖት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣምሃሮ። ካብ ሃዋርያት ናብ ሓዲኦም ከይዱ ጥምቀት ክርስትና ንኸጥምቕ ኣዘዞ። ናይ ሃዋርያት ወርሕ ስብከቶም ስለ ዝነበረ ከይዱ ተጠመቐ። ናይ ቤተ ክርስቲያን ትምህርቲ ድማ ምስ ሕጉን መርዓቱን ብዝግባእ ተምሃረ። ብሕጉን ስርዓቱን ብዝግባእ ተምሃረ። መለኮታዊ ምስጢር እውን ተቐበለ። ኩሉ ግዜ ድማ ናይ ሃዋርያ ጳውሎስ ትምህርቲ ይሰምዕ ነበረ። ንጽህና፣ ናይ ጽድቂ ስራሕ፣ ኣብ ኣገልግሎት ምጽማድ፣ የውሃት፣ ትሕትና፣ ሰጊድ፣ ጾምን ጸሎትን እውን ተወሰኸሉ ይገብሮ ብዝነበረ ተኣምራት እውን ንወለዱ ክብርን ምስጋናን ንዑ ይኹን እሞ ናይ ሃይማኖት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሰሓቦም። ብድሕሪኡ ድማ ንሰበይቱን ንወለዳን ሓደ እዋን ካብቶም ካሓቲ ሓደ ዝኾነ ናብ ቤተ ጣዖት ከይዱ ንሰይጣን መስዋዕቲ ከቐርብ ምስ ኣተወ ኣባ ኩቱን ድማ ተኸትሉ ኣትዩ ነቲ ሰይጣን ኣብ ቅድሚ ኩሉ ሰብ ሰይጣን ዳ እምበር ኣምላኽ ዘይምዃኑ ንኸኣምን ብልዑል መለኮታዊ ድምፂ ኣዘዞ። እቲ ሰይጣን ድማ ቅዱስ ኣቦና ዝኣዘዞ ፈጸመ። ኣብኡ ዝነበሩ ኩሎም ዓዊሎም ናይ ቅዱስ ኩቱን ኣምላኽ ሓደ ንሱ ጥራይ ኣምላኽ እዩ እናበሉ ተናገሩ። ክብርን ምስጋናን ንዑ ይኹን እሞ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣሚኖም ናይ ክርስትና ጥምቀት ተጠመቑ። ብድሕሪ እዚ ከዓ ካብ ቀላውዲዮስ ቄሳር ዝተላእኸ መኮንን ዜና ቅዱስ ኩቱን ምስ ሰምዐ ወተሃደራቱ ልኢኹ ናብኡ ጸውዖ። ኣብ ቅድሚ እቲ መኮንን ድማ ክብርን ምስጋናን ንዑ ይኹን እሞ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣመነ። ሓያል መግረፍቲ ንኽገርፍዎን ንኽኣስርዎን ድማ ኣዘዘ። ደቂ እቲ ዓዲ ግን ንቅዱስ ኩቱን ከም ዘሳቅይዎን ከም ዝኣሰርዎን ምስ ሰምዑ ኩሎም እናጎየዩ ናብኡ ኸዱ። ነቲ መኮንን ድማ ክቐትልዎ ደልዮም ስለ ዝነበሩ ሃዲሙ ኣምለጠ።
ንቅዱስ ኩቱን ግን ፈቲሖም ደሙ ሓጺቦም ጸይሮም ናብ ገዙ ወሰድዎ። ብድሕሪዚ ድማ ብዙሕ ዘመን ተቐሚጡ ነቲ ዘፍቀሮ እግዚኣብሔር ደስ ኣቢልዎ ብሰላም ዓረፈ። ብድሕሪዚ ዕረፍቱ ከዓ ነታ ገዝኡ ቤተ ክርስቲያን ሰሪሖምዋ ስጋኡ እውን ናብ ውሽጣ እትዮም ኣቐመጥዎ። ካብቲ ስጋኡ ድማ ብዙሓት ዓበይቲ ተኣምራትን መንክራትን ተገልጹ። በረኸቱ ምስ ኩላትና ይኹን ንዘለዓለም ዓለም ኣሜን ኣሜን። ኣርኬ ሰላም ለኩትን በእድሃ ወርያት ዘተጠምቀ እመልአከ ሰማይ ትእምርተ ከመ ተጠየቀ ሰብአ ገበርዎ እንተ ህሊናሁ ይጽህቀ በፍትወተ ስጋ ይተማአ ወበስምረቱ ይወድቀ ምስለ ብኢሲቱ ሰኪቦ ዘአኮር ሁቀ ይብል ናይ ቅዱስ ኩቱን በረኸት ይሕደረና። ብተወሳኺ ድማ በዛ መዓልቲ እዚኣ ቅዱሳን እንድርያኖስን ሰበይቱን ከምኡውን አውሳብዮስን አርማን ካልኦት እውን 27 ሰማዕትነት ዝተቐበለሉ መዓልቲ እዩ። በረኸቶም ምስ ኩልና ትኹን ንዘለዓለም ዓለም ኣሜን። ካብዚ ብተወሳኺ እውን በዛ ዕለት እዚኣ ምስ ኣባ ኖብ ሰማዕትነት ዝተቐበሉ 2,000 ሰባት ዝዝከረሉ መዓልቲ እውን እዩ። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን ንበናይዞም ቅዱሳን ጸሎት ይምሓረና ንዘለዓለም ዓለም ኣሜን። ወርሓዊ በዓል መጋቢት 9 ዓመታዊ ተኸቢሮም ዝውዕሉ ቅዱሳን ቅዱስ ኩቱን ሐዋርያ፣ ቅዱስ እንድርያስ ሰማዕት፣ ቅዱስ አውሳብዮስ ሰማዕት፣ 2,000 ሰማዕታት ናይ ኣባ ኖብ ማሕበር። ወርሓዊ በዓላት ድማ ኣባ ቦርሱማ ሶርያዊ፣ አቡነ እስትንፋሰ ክርስቶስ ኢትዮጵያዊ፣ 318 ቅዱሳን ሊቃውንቲ ርቱዓነ ሃይማኖት ናይ ብሔረ ብፁዓን ጻድቃን ኣባ መልክዓ ጸድቅ ዘሜዳ ኢትዮጵያዊ፣ ቅዱስ ዞሲማስ ጻድቅ ዓለመ ብፁዓን ዝረአየ ኣቦና በረኸቶም ይሕደረና። ዓመታውን ወርሓውን ተኸቢሮም ዝውዕሉ ቅዱሳና በረኸቶም ይሕደረና። ስለኹሉ ነገር እግዚአብሔር ይመስገን። በጸሎቶም ድማ መድኃኔ ዓለም ይርዳና አሜን። ዝወደቀ ዝነጠበ ቃል ኮነ ዜማ በአፈ ቅዱሳን ትጓን መላእክት ተአረመልኝ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን